ድሕሪ ሲያስ ዕውር ሕልሚ ጌታቸው ረዳም በኔ በግል እምነት ፕሬዝዳንት ኢሳያስ ከሄዱ በኋላ ኤርትራ እንደ ሀገር ሊቀጥል አይችልም። ምንም ታሪካዊ ክሕደትን ባህግ ምስፋሕፋሕን በቅርብ ጊዜ ታሪካችን ውስጥ ባለፈው 100 ዓመት በምንለው ታሪካችን ውስጥ የኢትዮጵያ መንግስታት መምጣትም ሆነ መሄድ መውደቅም ሆነ መነሳት ቀጥታ ከኤርትራ ጥያቄ አመላለሳችን ጋር ይተያያዥነት አለ። عميق ملاش نጌታቸው ረዳም የሚያስችል የቀረው ማቴሪያል የለም። ለዛ ምን ያክል ዝግጅት ማድረግ አለብን የሚለው ዲፕሎማቲካሊም ኢኮኖሚካሊም ፖለቲካሊም ሬዲ መሆን መቻል አለብን። መቃብር ስርዓታት ኢትዮጵያ እቲ ጌታቸው ረዳ ክሕዶ ዝፈተነ መሪር ሓቂ ኤርትራ ክትፈርስያም ሕማም ባሕርን ድንቁርና ጌታቸው ረዳን ክጋለጽ እንከሎም ወኤርትራ ንኢትዮጵያ ከተዳኸመያም ግን ብኸመይን ስለምንታይን ሰላም ኩብራት ተኸታተልቲ ቻናል ኤን ሚዲያ ሰላምን ጣዕና እንዳትመነና ናብናይ ሎሚ ፍሉይ ትሕዝቶና ከሰጋግረኩም ሎሚ ሒዝናልኩም ቀሪብና ዘለና ዛዕባ ነቲ ኣብ ዝሓለፈ መዓልትታት ኣማኻሪ ቀዳማይ ሚኒስትር ኢትዮጵያ ኣብ ጉዳያት ምብራቕ ኣፍሪካ ዝኾነ ጌታቸው ረዳ ብዓመታዊ ዋዕላ ብሄራዊ ጸጥታ ኮሌጅ ምክልኻል ኢትዮጵያ ዘስምዖ መደረ ዝልስስን ብታሪኻዊ ጭብጥታት ዘፍርስን ዕሙቕ ዝበለ ትንተና እዩ። ነዚ ድማ ዘምሕረት ወልደ ሰማዕታት ኣዳልይወሎ ከም ወትሩ ላይክ ሼር እንዳገበርኩም ሓሳባትኩም እናካፈልኩም ክሳብ መወዳእታ ክትከታተሉ ዝዕድመኩም ሰዒድ መሐመድ ሰናይ ምክትታል። የኤርትራን ጥያቄ የምንመልስበት ሂደት ከአጠቃላይ ህልውናችን ጋር ተያያዥነት ያለው መሆኑን አሱ ማድረግ ተገቢ ነው የሚል እምነት አለኝ። ጌታቸው ኣብ መግለጺኡ ናይ ኤርትራ ከም ሃገር ምስረታ ይኹን ናይ ምቕጻል ስትራቴጂያዊ ቁማረ ንኢትዮጵያ ካብ ምድኻም ተኣሳሰረ ዝብል ሓደገኛን ታሪኽ ዝኻሕደን ትረኻ ስምዒ ነይሩ። እዚ መግለፂ እዚ ተራ ፖለቲካዊ ርእይቶ ዘይኮነስ ነቲ መሪር ቃልስን ብደማዊ ዋጋን ተረጋገጸ ሃገራዊ መንነት ህዝቢ ኤርትራ ንምድምሳስ ከምኡውን ነቲ ኣብ ኣእምሮ ፖለቲካውያን ሓይልታት ኣዲስ ኣበባ ሱር ሰዲዱ ዝርከብ ኤርትራ ድሕሪ ፕሬዚደንት ኢሳያስ ኣፈወርቂ ከም ሃገር ክትቅጽል ኣይትኽእልን እያ ዝብል ኣጉል ናይ ምስፋሕፋሕ ባህጊ መበገስን ምግባር ተማሃዘ ምዃኑ ንምርዱ ይጸግምን። እቲ ቀዳማይ መሰረታዊ ጌጋ ሃገርነት ኤርትራ ንኢትዮጵያ ኣብ ምድኻም ዲ ዝምርኮስ ዝብል ሕቶ እዩ። ጌታቸው ረዳ ኣብቲ ዋዕላ ጸጥታ ዘቕረቦ ቀንዲ ሞገት ህላዊ ኤርትራ ከም ሃገር ምስቲ ንኢትዮጵያ ምድኻም ዝብል ኣምር ዘተኣሳሰረ ዝብል እዩ። እዚ ትረኻ እዚ ታሪኻዊ ክሕደት ህንጸት ሃገር ኤርትራ ጥራይ ዘይኮነስ ኣዝዩ ዝተዛብዐ ስነ-ኣእምሮዊ መንጸበረቕታ ሳይኮሎጂካል ፕሮጀክሽን እዩ። ኤርትራ ከም ልኡላዊ ጂኦፖለቲካዊት ኣካል ዝቆመት ንኢትዮጵያ ንምድኻም ብዝተገብረ ስትራቴጂያዊ መስርሕ ዘይኮነስ ብውፅኢት ናይ ገዛ ርእሳ ፍሉይ መግዛእታዊ ታሪኽን ነቲ ብዓለም ለኸ ሕጊ ተነፍጋ መሰረተ ውሳነ ንምርግጋጽ ብዝተኻየደ መሪር ብርታዊ ቃልስን እዩ። ኤርትራ ኣብ 1890 ብጥልያን ከም ሃገር ክትቀወምን ከላን ብውዕላት 1902 ዶባታ ብግልጽ ክሕንጸጽ እንከሎን እቲ ሕጂ ዘሎ ዶባት ኢትዮጵያ እኳ ብግቡእ ኣይተኸለለን ነይሩ። ህዝቢ ኤርትራ ኣብ 1961 ብሓርበኛ ሓመድ እድሪስ ዓዋት ኣቢሉ ኣንጻር ግዝኣት ሃይለ ስላሴ ብረታዊ ቃልሲ ክጅምር እንከሎ ኣብ ዙርያው ዝነበረ ዳርጋ ን20 ዓመታት ዝቐጸለ ፖለቲካዊ ቃልስን ምዕማቕ ሓበራዊ ሃገራዊ መንነትን ዕላሙ እታ ብምስፋሕፋሕን ህዝብታት ብምጭፍላቕን ተጠፍጢፋ ሃገር ዝኾነት ኢትዮጵያ ምድኻምን ዘይምድኻምን ዕላሙ ይነበረን። እታ ኣብ ኣዲስ ኣበባ ዝነበረ ስርዓት ይተኸል ይገልበጥ እውን ዕላማ ቃልሱ ይነበረን። እንታይ ዳ እቲ ማንም ዝፈልጦ ታሪኻዊ ጭቡጥ ሓቂ ነቲ ብውሳነ ሕቡራት ሃገራት 390 ዝተረጋገጸ ፌደሬሽን ብሓይሊ ስለ ዝፈረሰ ልኡላዊ መሬቱን መንነቱን ካብ ባዕዳዊ መግዛእትን ምምንዛዕን ሓራ ንምውፃን እዩ ነይሩ። እቲ ታሪኻዊ ክውንነት ኢትዮጵያ ንነዊሕ ዘመናት ብዘይ ኤርትራን ኣፍ ደገ ባሕርን ክንነብር ኣይንኽእልና ብዝብል ስነ-ኣእምሮዊ ፍርሕን ህርፋን ባሕርን ክትሳቐ ምጽናሕ ዘርኢ እዩ። እቲ ኤርትራ መሬታ እምበር ህዝባ ኣየልድናን ብዝብል ፍሉጭ ሩሕ ገዛእቲ ሓይልታት ተጋህለ ድማ ንኤርትራን ጸጋታታን ንምግባት ኤርትራውያን መንነቶምን ታሪኾምን ምድኻም ከም ቀንዲ መሳርሒ ተወሲዱ ብዙሕ ዘስካሕካ ገፍዕታትን ህልቂትን ስደትን ኤርትራውያን ተፈጺሙ እዩ። ስለዚ እቲ ጌታቸው ረዳ ክሸጦ ዘቕረቦ ሞገት ነቲ ናይ ሕጂ ጥራይ ዘይኮነስ ነቲ ከም ሕዱር ሕማም ካብ ገዛእቲ ናብ ገዛእቲ ክሳጋገር ጸንሐ ናይ ገዛእ ርእሶም ዘይርጉእ ስነ-ኣእምሮን ጂኦፖለቲካዊ ስስዕን ናብ ኤርትራ ንምልጋብ ዝግበር ፈተነ ጥራይ እዩ። ኤርትራ ብዘይካ ውሽጢ ልኡላዊ ዶባታ ሰላም ረኺባ ምዕባይ ንኢትዮጵያ ናይ ምድኻም ታሪኻዊ ኾነ ስትራቴጂያዊ ድሌት የብላን።
እቲ ደጋጊሙ ተዋቃዒ ገሊኡ ድማ ጭብጥታት ዘይብሉ ዕላል ናይ ባር ዘጥዕም ዘረባታት ዝፍኖ ጌታቸው እቲ ኢትዮጵያ ንኤርትራ ንምድኻምን ብዲፕሎማሲ ክትንጸልን ክሰርሕ ኣለዋ ኢሉ ዘቕረቦ ዘረባ ግን ከም ንቡር ወይ ሓላል ፖለቲካዊ ብልህ ከቕርቦ ምፍታኑ ይግርምቢጥ። እቲ ኢትዮጵያ ኣብ ዘበን ሃይለ ስላሴ ብፍላይ ኤርትራ ብፌደሬሽን ክትወሃቦ ድሓር ድማ ፌደሬሽን ብምፍራስ ንምድኻም ኤርትራን ኤርትራውያንን ጥራይ ዘይኮነስ ብመሰረቱ ንምፍሓቕ ዝኸዱ ርሕቐትን ዝኣለሞ ወዲታትን ዝፈጸሞ ኣሬሜናዊ ገፍዕታትን ዘርዚርካ ንጌታቸው ምርድኡ ብዙሕ ዘድሊ ይኮነን። እቲ ምንታይሲ እቲ ዝብሎ ዘሎ ንእዋና ውልቃዊ መኽሰባቱ ዝጠማዝዞ ዘሎ ምዃኑ ፍሉስ ስለ ዝኾነ መቓብር ስርዓታት ኢትዮጵያ ጅግንነት ኤርትራውያን ዲስ ውሽጣዊ ስሳም ኣብ መግለጺ ጌታቸው ኣብ ዝሓለፉ 100 ዓመታት ዝተፈራረቑ ስርዓታት ሃፀይ ሃይለ ስላሴ ደርግን ኢህወደግን መውደቂኦም ምስ ኣተሓዛ ጉዳይ ኤርትራ ቀጥታዊ ምትእሳር ነይርዎ ይብል። ኣብዚ ጉዳይ ግን ሓቁሎም እዞም ኩሎም ስርዓታት ኢትዮጵያ ጠንቂ ውድቀቶም ብቐንዱ እቲ ኣብ ልዕሊ ኤርትራ ተኸተልዎ መንገዲ እዩ። እንተኾነ እቲ ብጌታቸው ዝቐረበ ትንታነ ግን ነቲ ሓቂ ሙሉእ ብምሉእ ዘዛብዕ እዩ። ጌታቸው ነቲ ፍሉጥ ሓቂ በቲ ሕጂ ክሰርሖ ዝደለየ ድራማ ጠምዚዙ ክብሎ ጸሉ ፈቲኑ ስርዓታት ኢትዮጵያ ዝወደቑ ንጉዳይ ኤርትራ ብግቡእ ስለ ዘይሓዝዎ ማለት ብዲሞክራሲያዊ ስለ ዘይፈትሕዎ ዘይኮነስ ንልኡላዊ መሬትን ህዝብን ኤርትራ ክቕበሉ ፍቓደኛታት ስለ ዘይኮኑ ነቲ መሰለ ህዝቢ ብሓይሊ ብረት ንምጭፍላቕን ንምግዛእን ስለ ዝመረፁ ነታ ሃገር ኢትዮጵያ ሙሉእ ብምሉእ ኣብ መወዳእታ ዘይብሉ ደማዊ ኩናትን ውድቀትን ስለ ዝሸመምዋ እዩ። ስርዓት ሃይለ ስላሴ ብትዕቢት ንውዕል ፌደሬሽን ኣፍሪሱ ንኤርትራ ብሓይሊ ብምግባት ንኤርትራውያን ናብ መሪር ቃልሲ ኣገዲድዎም። እዚ ድማ ኣብ ውሽጢ ኢትዮጵያ ንዝነበረ ቁጠባ ቁልውላው ብዝያዳ ኣጋዲዱ ናይ ሓረስቶትን ተምሃሮን ምንቅስቓስ ክዓርግ ገይሩ ንውድቀት መንገዲ ጸሪጉ። ስርዓት ደርግ ብድጋፍ ሕብረት ሶቪየት ዝዓጠቑ ኣጽዋር ንመላእ ቁጠባን ሓይሊ ሰብን ኢትዮጵያ ኣብ ጎቦታትን ስንጭሮታትን ኤርትራ ከም ኣብ ግንባራት ናቕፋ ሰሜናዊ ምብራቕ ሳሕል ኮታ ኣብ መላእ ምድርን ባሕርን ኤርትራ ብሓርበኛታት ኤርትራውያን ሓምሽሽዎ እዩ። ደርጊ ዝወደቐ ንኤርትራውያን ከም ህዝቢ ተቐቢሉ ሰላማዊ ፍታሕን መሰል ርእሰ ውሳነን ስለ ዝኣብየን ኤርትራውያን ድማ ንመላእ ወታደራዊ ማሽን ደርግ ኣብ ባይታ ኣብ ውሽጢ ኢትዮጵያ ከይተረፈ ስለ ዝሰበርዎ እዩ። ስርዓት ኢህወደግ እውን ኣብ 1998 ክሳብ 2000 ብዘበገሶ ደማዊ ናይ ዶብ ኩናትን ድሕሪኡ ውሳነ ኮሚሽን ዶ ብምሕሳብ ዝሰዓበ ናይ 2 ዓሰርታት ዓመታት ኣይ ሰላማዊ ኩናት ፖሊስን ነቲ ዞባ ኣብ ዕንወት ሸሚምዎ እዩ። እዚ ኸ ውሽጣዊ ቅቡልነቶም ለጅስሜሲ ከም ዝሃስስ ገይሩ ናብ መወዳእታ ውድቀቶም ኣምሪሑ። ስለዚ ኤርትራ መቓብር ናይዞም መግዛእታውያን ስርዓታት ኮይና እንተተባህለ ዘይካድ ሓቂ እዩ። እንተኾነ እዞም ስርዓታት ዝወደቑ ህዝቢ ኤርትራ ስለ ዝጸላእ ወይ ስቑኢሉ ከዳኸም ስለ ዝደለየ ዘይኮነስ ንሳቶም በዓላቶም ኣንጻር ሓቅን ታሪኽን ክኸዱ ስለ ዝመረፁ ነቲ መዘና ኣልቦ ጽንዓት ህዝቢ ኤርትራ ክሰብርዎ ስለ ዘይከኣሉን ጥራይን እዩ። ታሪኻዊ ክሕደት ሞጎስ ንጨቋን ፌደሬሽንን ጸሓፊ ትእዛዝ ወልደ ጊዮርጊስን ጌታቸው ረዳ ኣብቲ ፍሽክልኑ ደሚቑ ተራእየሉ መደርኡ ናብቲ ኣብ 1950ታት ዝነበረ ስርዓት ፌደሬሽን ብምምላስ ነቶም ከም ጸሓፊ ትእዛዝ ወልደ ጊዮርጊስ ዝኣመሰሉ ኢትዮጵያን ዲፕሎማሰኛታት ኣርቆ ኣሳቢነት ፋርሳይትነስ ነይርዎም ክብል የሞግስ። እዚ ሓደ ካብቲ ኣዝዩ ጽዩፍ ዝኾነ ታሪኻዊ ክሕደትን ጸርፊ ኣብ ልዕሊ መስዋእቲ ህዝቢ ኤርትራን እዩ። ጸሓፊ ትእዛዝ ወልደ ጊዮርጊስ ወልደ ዮሃንስ ተወካሊ ሃፀይ ሃይለ ስላሴ ኣብ ኤርትራ ዝነበረ ሓደ ካብቶም ቀንዲ ኣርኪቴክታት ናይ ምፍራስ ውዕል ፌደሬሽን ነይሩ። ንሱ እዩ ነቲ ብውድብ ሕብራት ሃገራት ዝቖመ ቀዋሚ ኤርትራ ብምግሃስ ቋንቋታት ትግርኛን ዓረብን ኣብ ኣብያተ ትምህርትን ኣብያተ ፍርድን ከም ዝእገዱ ዝገበረም። ንሱ እዩ ባንዴራ ኤርትራ ዘውረደን ንማሕበራት ሰራሕተኛታት ዝኣገደን ነቶም ልኡላውነት ዘጠለቡ ከም ሓርበኛ ዓብደልቃድር ከቢረ ዘሰወን ንባይቲ ኤርትራ ብሓይሊ ብረትን ብገንዘብን ብምፍራሕን ፌደሬሽን ንኽፈርስ ቀንዲ ተዋሳእ ዝነበረ እዚ ሰብ እዚ እዩ። ኣብ ቢቢሲ ብ2018 ሰነዳት ዓባይ ብሪጣንያ F0371/41499 ብስም ነጻ ኤርትራ አንድነታ ውዲት ብዝብል ኣርእስቲ እዚ ሕጂ ጌታቸው ረዳ ዝምጉሶ ዘሎ ሰብ ከፈለማ ኣርባዕታታት ሒዙ ዘካይዶ ዝነበረ ስውር ውዲታት ብሰነድ ተደጊፉ ቀሪቡሎም። እዘና ኾነ ግን ጌታቸው ረዳ ሎሚ ኣብ 2026 ኮይኑ ነዚ ታሪኻዊ በደል ዝፈጸመ ሰብ ከም ኣርቆ ኣሳቢ ገይሩ ከመጉሶም ከሎ እቲ ኣብ ኣዲስ ኣበባ ዘሎ ናይ ምስፋሕፋሕን መግዛእትን ሃፀያዊ ስነ ኣእምሮን ገና ከም ዘይሞተ ብጎዶ ዘረድም። እቲ ጌታቸው ናይ ህዝቢ ንህዝቢ ምትእሳር ዝብሎ
مشفن نيتن منت إرترانات فيكا أبتحتي إثيوبيا وقزات ناي منبركا استراتيجي نيرو اتي ناي مسفحفح باقي إرترا دحري سياسة فوركي كتفرس يازبل ترخام اتبقيتاتشو ردا زغربة انتانا حدا عابن صورن ملغت اللوام نسو دما أوشت بوليتيكان حيدتات إثيوبيا بصفحة الزربلو إرترا كم هاجر دويلا زلا بسنك حيال محدرا بريزنت إساسا فوركيام دهريوغن كم هاجر أكد كتسرنام كتفرس يازبل تمنيتاو حسابيو إذا ترخازي سلمنتا يزرب بوليتيكان إثيوبيا بفلاي دما اتوم هرفانك إحب حرزلوم ناقراو حدنت منت نزبير تاخر الدوي كلونيوم نساتهم نيرترا كم حانت بحادو والكسب وي بحادو ودب ترايتا تحيزا زلا هاجر غيرهم بمثال صباح مريحنت مستغيرة وي مستداخمت مريتان بحران بقليل نوصل زبل ناي مسفحفح بهاقوم يصنعو لو يوان نمبر إذا التاريخ زي مفلات راي زي كونس روي عشرنتن حدقن ياسن أمراو قنيو غريرترا أبتحت حدا مريحنت هانسات جيزاوي تاقر يكونتن مننت إرتراونت بأمايتا شحا السماء الدم باللعلي فرق زمن تخيد مرير قالسي كومون أبلع حيالان عالم أمريكان حبر السوفيتن بسترغبة مستنكراو عاوز سنعيو إرتراويان أماكل زخبة دقلولاو سدتن معقبن حدنتهم عاكيبهم صنحو زبيهم تدهري سياس هاقر تفرس زبل ترغة نزبي إرترا زرناسن نتي بمسوات ترغاقة الأولاونت نمدباسن كومون نتامت أخفت سمزح السب ورار وي متتاو حقاونت نمهاب زقبر ناي بروباغاندا قد ممتلاونيو إرترا بزيكا بهزبان بصنعتان بغالايت هانساتن ايتفرسنون استراتيجيو جيغا زوم نيلوم سب السلطان አዲስ አበባም ጌታቸው ረዳ አመደምደም ታመደሩ ንብሔራው ደህንነት ኢትዮጵያን ምሕላው የወደፊት ግንኙነት በጥንቃቄ መምራት ያስፈልጋል ይብል ብርግጽ ጥንቃቄ ይድልም እንተኾነት ጥንቃቄ ንኤርትራ ከመፈራረሕት ገርካ በምሳል ወይ ከመገርና ነዳኸማ ብዝብል ብዘተዛብዕ ስንኩላ ተሓሳስባስ መጻ አይኮነን እታብዝዋን በመንግስቲ ኢትዮጵያ ይኹን ከም ጌታቸው ዝኣመሰሉ ፖለቲከኛታት ዘንጸባርቕ ዘሎ ኣራያ ንዞባ ቀርና ኣፍሪቃ ዳግማይ ናብ ደም ዝተሓወሰ መዓዝ ደፊዩ ኢትዮጵያ ብሔራዊ ጸጥታ ክትሕሉ ትኽእል ቀዳማይ ኣብ ውሽጢ ሃገራት ዘሎ ናይ ብሔር መንነትን ግጭታት ብፍላይ ኣብ መንጎ ክልላት ዝካየድ ዘሎ ደማዊ ኩናት ፖለቲካዊ ፍታሕ ምስ ዝገብረሉ ጥራይ እዩ كلاي نتلولاو أفدق بحر بزبل قلباب أنصار لولاونت إيرتران سوماليان تكايدو زلا ناي مسفحفح قوس أتو مستقبلن أهقراو حقتات مستقبلن ترايو إيرترا استراتيجيو علاماتاتا ناي بعلا قطبا معبالن وشتاو رقاتنيم إثيوبيا تدكم تبرتا نيرترا زوسخو يخون زنك مريت وي بحر يلن أتتساقم بوليتيكيان إثيوبيا نوشتاو سعراتو مفشلاتو من بشفن نخونم ناب قراب تملقاب لما تجينا ملاومي برات قاتلتي نزعو مغزبل التاريخ والجيوبوليتيكا وانتنتانا التقاليد لخريان كلنا اتباع مخار قدم المينستر إثيوبيا أتجيتاتشو ردا زغرب موغتا حقز تحرمو تاريخ زخادن بحدش زي ما تقانا برز أرق ناي مسفحفح بروباغاندايو إرترا أبزودو سرعاتات إثيوبيا وقد اللوام بحجون كاللوايو كتودوقم دميام إذا كان كم تجيتاتشو كحنا خرون كأمونا زفتنا يكونن توم سرعتا زودكو نيرترا بحيل نموحا سلز فتون ترايو تحولو في تاريخ نظام زلو ممهار كونت زيكي رما التعجا تمسا ساليو توم فدرشن زفرسون قبل على زبيرترا بدل زفتسامن كم صحافي تأزاز والدقير زلو سبات دما لومي كم جغان موداس دما تنيت مالها تسعو حلمي لومون أبادي سابا هياو مهلاو زرقاقتيو لغلو جن التيارترا دهر بريزنتي سياسة فوركي اكد كتسالنا زبل ابت مغلط تحابي زلو ترخا ناقراو من النت صنعاتن دماو تاريخ نزبيرتا زيردا عشنت إثيوبيان زغولات رايو إرترا بزيكا بمسوات دكا بخالاي تهانساتن دهرت تملس هاقرون ايكونتن سلام كمت الزخل بوليتيكيان إثيوبيا نزحاك ازتقبلهم ناي مسفحفح بهاقوم قديفهم نلولاونت قرابتهم بخبر مزر يترايو كبرات تغطاتلتي إذا سفح تاريخاون جيوبوليتيكاون تنتانا إذا تغطاتلكم ينيرو إذا مدب نتاريخاو حاكتات نمردا خمزة حقزكم تسفح نقبر زقود دايزل لكم ريتو حساب يكون حبريتا أبتحتي أبو تاريتو قد نعدم إذا فيديو لايك تقبرو كومون نخالوت نقبت سحشير نقبرو بخبرنا حتت بغالا قداس مدب كسام درقف سلام كسانة معكم يوم سلام አሁን ባለንበት ሁኔታ ቀጥታ ፊታችን ላይ የሚጋርጠው የደህንነት አደጋ አለ።
ብዙ ትንታኔ የማይፈልግ